እዚ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎም ረቡዕ 5 ሰነ ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱየን። ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ዝተሳተፎ ቀዳማይ ዋዕላ መራሕቲ ደቡብ ኮርያን ኣፍሪቃን ትማሊ ተቓኒዑ። ሃገራዊ መርመራ ሻምናይ ክፍሊ ኣብ መላእ ሃገር ከምኡ እውን ኣብ ከሰላ፣ ጅዳን ሪያድን ክወሃብ ጀሚሩ። ኤርትራውያን ነበርቲ ሕቡራት ኢማራት ዓረብን ኢጣልያን ዝኽሪ መበል 33 ዓመት ናጽነት ጸንቢሎም። ወታደራዊ ዓቕሚ ሩስያ ልዕሊ ግምቱ ኮይኑ ከም ዝረኸቦ ኪዳን ሰሜን ኣትላንቲክ ኔቶ ተኣሚኑ። ኣባላት ውድብ ብሪክስ ክኾና ናይ ዝሓታ ሃገራት ቁጽሪ እናወሰኸ ይመጽእ ኣሎ። ቻይና ናብ ወርሒ ዝወንጨፈታ መንኮርኮር ንመጽናዕቲ ዘገልግል ቅምሶ ከም ዝኣከበት ዘርኢ ስእሊ ሰዲዳ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ዝተሳትፎ ቀዳማይ ዋዕላ መራሕቲ ደቡብ ኮርያን ኣፍሪቃን ትማሊ 4 ሰነ ኣብ ከተማ ኢልሳን ተኻይዱ። ኣብዚ ብሓባር ንቐርጾ መጻኢ ንሓበራዊ ዕቤት ዘላቕነትን ምሕዝነትን ብዝብል ቴማ ቁጠባዊ፣ ፖለቲካውን ዲፕሎማስያውን ዝምድናታትን ምትሕግጋዝን ንምዕባል ዝዓለመ ዋዕላ 25 መራሕታት ዝርከብዎም ወከልቲ 48 ሃገራት ኣፍሪቃ፣ ሕብረት ኣፍሪቃ፣ ባንክ ልምዓት ኣፍሪቃን ካልኦትን ተሳቲፎም። ፕሬዚደንት ደቡብ ኮርያ ዩን ሱክ ዩልን ኣቦ ወንበር ሕብረት ኣፍሪቃ ፕሬዚደንት ሞሪታንያ መሓመድ ውልድ ሼክ መሓመድን ኣብ ዝሃብዎ ጋዜጣዊ መግለጺ፣ ሓበራዊ ዕቤት ዘላቕነትን ምትሕግጋዝን ንምዕዋት ኣብ ምድንፋዕ ቁጠባዊ ሽርክነትን ንግዳዊ ወፍርን ዝግበር ምትሕብባር ንምስፋሕ ኣብ ስምምዕ ከም እትበጽሐ ሓቢሮም። ኣብቲ ዋዕላ ደቡብ ኮርያ ክሳብ 2030 ዓመተ ምህረት ኣብ ኣፍሪቃ እትገብሮ ወግዓዊ ልምዓታዊ ደገፍ ብ10 ቢልዮን ዶላር ክብ ከተብሎ፣ ከምኡውን ኩባንያታት ኮርያ ኣብ ኣፍሪቃ ዝገብርዎ ንጥፈታት ንግድን ወፍርን ንምትብባዕ መንግስቲ ደቡብ ኮርያ ናይ ኣስታት 14 ቢልዮን ዶላር ናይ ሰደድ ፋይናንሳዊ ደገፍ ከም ዝገብረለን ተገሊጹ። ጎኒ ጎኒ እዚ ዋዕላ ፕሬዚደንት ኢሳያስን ምስኡ ዝተጓዓዘ ልኡኽን ምስ ፕሬዚደንት ሴራሊዮን ጁልየስ ማዳ ባዮ፣ ሚኒስተር ጉዳያት ወጻኢ ኣልጀርያ ኣሕመድ ዓጣፍ፣ ከምኡውን ምስ ፕሬዚደንት ባንክ ልምዓት ኣፍሪቃ ዶክተር ኤኪኖሚ ኣደሲና ተራኺቡ ኣብ ምዕባል ዝምድናታትን ምትሕግጋዝን ዘትዮም። ፕሬዚደንት ኢሳያስ ኣፈወርቂ ብዕድመ መንግስቲ ሪፓብሊክ ኮርያ ኣብ ዋዕላ መራሕቲ ደቡብ ኮርያን ኣፍሪቃን ንምስታፍ ብ1 ሰነ እዩ ናብታ ሃገር ገይሹ። ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023-2024 ሎሚ 5 ሰነ መላእ ሃገር ከምኡውን ኣብ ከሰላ ሱዳን፣ ጀዳን ሪያድን ስዑድ ዓረብ ኣብ ዝርከባ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ክወሃብ ጀሚሩ። እዚ ኣብ 478 መፈተኒ ነቑጣታት ዝወሃብ ሃገራዊ መርመራ ሓሙሽተ ዓይነታት ትምህርቲ ማለት እንግሊዝ፣ ማሕበራዊ ትምህርቲ፣ ስነ ፍልጠት፣ ዜግነታዊ ትምህርትን ቁጽርን የጠቓልል። ኣብዚ ክሳብ 7 ሰነ ዝቕጽል ሃገራዊ መርመራ 46 ሚእታዊት ደቂ ኣንስትዮ ዝርከብኦም 67,249 ተምሃሮ ናይ 454 ኣብያተ ትምህርቲ ክፍተኑ ጀሚሮም ኣለዉ። ኤርትራውያን ነበርቲ ሕቡራት ኢማራት ዓረብን ኢጣልያን ውሕስነት ሰላም ብመኸተ ብዝብል ቴማ ብሰንበት 2 ሰነ ዝኽሪ መበል 33 ዓመት ናጽነት ኤርትራ ብዝተፈላለየ መሰናዶታት ጸንቢሎም። ከካብ ቦትኡ ንዝበጽሓና ጸብጻብ ኣርሴማ ኣስመሮም ከተቕርቦ እያ። ብመሰረት ዝበጽሓና ሓበሬታ፣ ኤርትራውያን ነበርቲ ሕቡራት ኢማራት ዓረብ ኣብ ዱባይ ኣብ ዘካየድዎ ምዕሩግ ጽምብል፣ ኣካያዲት ስራሕ ኤምባሲ ኤርትራ ኣብ ኣቡዳቢ ወይዘሮ ስዒዳ መሓመድ ጣሃ ኣብ ዘስምዓቶ ቃል፣ ህዝብን መንግስትን ኤርትራ ብሓያል ናይ መኸተ ክብርታቶም ንኹሉ ተጻብኦታት ስዒሮም፣ ብሩህ መጻኢ እናማዕደዉ ጽምብል ናጽነት ኣብ ዘብዕልሉ መድረኽ ምብጽሖም ብምጥቃስ፣ ንተሳተፍቲ ከምኡውን መላእ ህዝቢ ኤርትራን ሓይልታት ምክልኻሉን የውሃና ኢላ። ኣካያዲ ስራሕ ቤት ጽሕፈት ጠቕላሊ ቆንስል ኤርትራ ኣብ ዱባይን ሰሜን ኢማራትን ኣቶ መሓመድ ማሕሙድ ሰሊም ብወገኑ፣ ናጽነታን ልኡላውነታን ዝተዋሕሰት ሃገር ህያብ ስውኣትና፣ ህያብና ንስውኣትና ድማ ሓድነታ ዝዓቀበት ብልጽግቲ ሃገር ምህናጽ ከም ዝኾነ ብምጥቃስ፣ ብባህሎምን መንነቶምን ዝኾርዑ ወለዶታት ኣብ ምምልማል ወለድን ሕብረተሰብን እጃሞም ከዕዝዙ ጸዊዑ። ኣብቲ ኣጋጣሚ ንኣስታት ሓደ ወርሒ ኣብ ዝተኻየደ 220 ዓበይትን ህጻናትን ዝተሳተፍዎ ስፖርታዊ ንጥፈታት ንዝተዓወቱ ሽልማት ተዓዲሎም። እቲ ብዕዙዝ ተሳትፎ ዜጋታት ብሓፈሻ፣ መንእሰያት ድማ ብፍላይ ማዕሪጉ ዝነበረ ጽምብል፣ ህቡባት ድምጻውያን ብዘቕረብዎ መሰናድኦ ደሚቑ ነይሩ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ፊረንዘን ፓርማን ኢጣልያ ኣብ ዘካየድዎ ተመሳሳሊ ጽምብል፣ መሳርዖም ኣስጢሞም ሃገራዊ ንጥፈታቶም ብዝለዓለ ከም ዝቕጽልዎ ኣረጋጊጾም። ጽምብል መበል 33 ዓመት ናጽነት ኣብ 13 ከተማታት ኢጣልያ ኣቐዲሙ ከም እተኻየደ ዝዝከር እዩ። ናብ ካልእ ዜና ምስ ንሰግር፣ ናይ ዓመተ 1445 ሂጅርያ ሃይማኖታዊ ስርዓት ሕጃ ዝፍጽሙ ዜጋታት ኣብ ጉጅለታት ተመቓቒሎም ናብ ስዑዲ ዓረብ ክጓዓዙ ጀሚሮም። እቶም ካብ 29 ግንቦት በብእብረ ዝገሹ ዘለዉ ደቂ ኣንስትዮን ደቂ ተባዕትዮን ኣቐዲሞም ዘድሊ ቅጥዕታት ኣማሊኦም ዝጸንሑ ኮይኖም፣ ካብ ዝተፈላለየ ዞባታት ዝመጹ እዮም። እዞም ኣብ ሓሙሽተ እብረ ዝገሹ ዘለዉ ዜጋታት ብድምር 610 ክኾኑ እንከለዉ፣ ምስ መገዲ ኣየር ታርኮብ ዝተገብረ ናይ ኩንትራት ስምምዕ እዮም ብሓባር ዝገሹ ዘለዉ። ናይ ሕጃ ሃይማኖታዊ ስርዓት ምፍጻም ናብ ስዑድያ ዝግበር ዝነበረ ጉዕዞ ካብ 2020 ብሰንኪ ለበዳ ኮቪድ-19 ንምክልኻሉ ዝወጸ ቅጥዕታትን ተቋሪጹ እዩ ጸኒሑ። እቶም ዜጋታት ኣብ ዝሃብዎ ርእይቶ፣ በቲ ድሕሪ ናይ 4 ዓመታት ምቁራጽ ዳግም ዝተጀመረ መደብ ዝተሰምዖም ሓጎስ ገሊጾም። ቤት ትምህርቲ ሕርሻን ቴክኒክን ሓጋዝ ን2 ዓመት ብዓውድታት ኣግሮ መካኒክ፣ ስነ እንስሳ፣ ስነ ኣትክልቲ፣ ስነ ምዕቃብ ማይን ሓመድን ልምዓት መስኖን ክተምህሮም ዝጸንሐት 64 ደቂ ኣንስትዮ ዝርከብኦም 118 ተምሃሮ ብ2 ሰነ ኣመሪቓ። ኣብቲ ስነ ስርዓት ሓላፍታ ቤት ትምህርቲ መምህር መልኣከ ብርሃነ ብዘስምዖ ቃል፣ ተመረቕቲ ብዝሓለፈ 2 ዓመት ንዝነበረ ጻዕቂ ግብራውን ክልሰ ሓሳባውን ትምህርቲ በዲሆም ኣብዚ ደረጃ ምብጽሖም ዮሃና ድሕሪ ምባል፣ ኣብ ዝዋፈሩሉ ናይ ስራሕ ዓለም ዓወትን ኣሳልጦን ተመንዩ። ኣብ ክፍሊ ቴክኒካዊ ትምህርትን ሞያዊ ስልጠናን ሓላፊ ጨንፈር ምርግጋጽ ብቕዓትን ግምገማን ኣቶ መዓሾ ገብረትንሳኤ ብወገኑ፣ ኣብዘን ዝሓለፋ ቀረባ ዓመታት ቴክኒካውን ሞያውን ትምህርትን ስልጠናን ንምዕባል ኣብ ኩለን ኣብያተ ትምህርቲ ስነ ኪነትን ሕርሻን ሓድሽን ዘመናውን መሳርሒታት ከም እተኣታተወ ጠቒሱ፣ ተምሃሮ ነዚ ጸጋታት እዚ ብምምዝማዝ ተረባሕቲ ክኾኑ ኣተሓሳሲቡ። ወኪል ተመረቕቲ ብግደኣ ንዘምሃሮም ህዝብን መንግስትን ብዓጸፋ ስራሕ ንምኽሓስ ዘለዎም ቅሩብነት ኣረጋጊጻ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ መወዳእታ፣ ተምሃሮ ረኺቦሞ ንዘለዉ ትምህርትን ፍልጠትን ብምርምር ከማዕብልዎ፣ ኣብ ዳግመ ህንጸትን ልምዓትን ሃገር ድማ እጃሞም ከዕዝዙ ተላብዮም። ቤት ትምህርቲ ሕርሻን ቴክኒክን ሓጋዝ ሎሚ ዓመት ንመበል 23 ግዜኣ ዘመረቐቶም ተምሃሮ፣ 29 ብኣግሮ መካኒክ፣ 35 ብስነ እንስሳ፣ 28 ብስነ ኣትክልቲ፣ 26 ብስነ ምዕቃብ ማይን ሓመድን ልምዓት መስኖን ክኾኑ እንከለዉ፣ ኣብ 1999 ስሩዕ ኣገልግሎት ካብ እትጅምር 1147 ደቂ ኣንስትዮ ዝርከብኦም 3097 ተምሃሮ ኣመሪቓ ኣላ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ወታደራዊ ዓቕሚ ሩስያ ልዕሊ ግምት ኪዳን ሰሜን ኣትላንቲክ ኔቶ ኮይኑ ከም ዝተረኽበ ጸሓፊ እቲ ኪዳን ጀንስ ስቶልተንበርግ ተኣሚኑ። መጠንን ዓይነትን ኣጽዋር ሩስያ ብፍላይ ድሕሪ ምውላዕ ኲናት ዩክሬን ካብ ጠቕላላ ናይ ኔቶ ፍርያት ብልዕሊ ሰለስተ ዕጽፊ ከም ዝዛየደ እዩ ስቶልተንበርግ ብ4 ሰነ ብዝሃቦ መግለጺ ኣፍሊጡ። ኣባል ሃገራት ኔቶ ብመጠን ፍርያት ኣጽዋር ምስ ሩስያ ብምንጽጻር ድሒረን ምህላወን ብምጥቃስ ድማ ነቲ ኢንዱስትሪ ንምዕባል ምትሕግጋዝን ክሕይላ ጸዊዑ ኣሎ። ብኣሜሪካ ዝምራሕ ኔቶ ሩስያ ብቐሊል ክትሰዓር ከም ትኽእል ብምእማት ቅድሚ 2 ዓመታት ኲናት ዩክሬን ብኢደ ዙር ከም ዘበገሰ ይፍለጥ። ይኹን እምበር እቲ ወታደራዊ ስጉምቲ ኣብ ልዕሊ እቲ ኪዳን ከቢድ ቁጠባዊ ስምብራት ይገድፍ ከም ዘሎ፣ ከም ሳዕቤኑ ብርክት ዝበላ ኣባላቱ ንዩክሬን ዝገብርኦ ወታደራዊ ደገፍ ከቋርጽኦ ከም ዝኽእላ ይእምታ ምህላወን ይጥቀስ። ኔቶ ነቲ ኲናት ናብ ረብሑ ንምቕያር ኣማኢት ቢልዮናት ዶላር ዝዋግኡ ወታደራዊ ደገፍ ናብ ዩክሬን ክልእኽ ምጽንሑ ይፍለጥ። ኣባላት ቁጠባዊ ውድብ ብሪክስ ክኾና ናይ ዝሓታ ሃገራት ቁጽሪ እናወሰኸ ይመጽእ ከም ዘሎ ተገሊጹ። እዚ ዝተሓበረ ኣባል ኪዳን ሰሜን ኣትላንቲክ ኔቶ ዝኾነት ቱርኪ ናብቲ ውድብ ንምጽንባር ዘኽእል ወግዓዊ ሕቶ ከም እተቕርብ ድሕሪ ምግላጻ እዩ። ሚኒስትሪ ጉዳያት ወጻኢ ቱርኪ ሃገሩ ነቲ ሕቶ ኣብ ዝመጽእ ዋዕላ ናይቲ ውድብ ከተቕርቦ ምዃና ሓቢሩ ኣሎ። ነቲ ተበግሶ ዝሞገሰት ሩስያ እውን እቲ ጠለብ ኣብቲ ዋዕላ ካብ ቀንዲ ኣጀንዳ ከም ዝኸውን ኣፍሊጣ። ታይላንድ ናብቲ እወታዊ ጽልዋ ዝገብር ዘሎ ውድብ ንምጽንባር ሕቶ ከም ተቕርብ ኣብ ዝሓለፈ ቀረባ መዓልታት ምግላጻ ዝዝከር እዩ። ንብራዚል፣ ሩስያ፣ ህንዲ፣ ህዝባዊት ሪፓብሊክ ቻይናን ደቡብ ኣፍሪቃን ሒዙ ኣብ 2009 ዝተበገሰ ውድብ ብሪክስ ኣብ ፈለማ 2024 ንስዑድያ፣ ግብጺ፣ ኢትዮጵያ፣ ኢራንን ሕቡራት ኢማራት ዓረብን ኣባልነት ከም ዝሃበ ይዝከር። ኣስታት 3.5 ቢልዮን ካብ ህዝቢ ዓለም ዝሓቁፍ ቁጠባዊ ውድብ ብሪክስ 30 ሚእታዊት ካብ ቁጠባ ዓለምን 40 ሚእታዊት ዓለማዊ ፍርያት ነዳድን ይሽፍን። ህዝባዊት ሪፓብሊክ ቻይና ኣብ ዝሓለፈ ወርሒ ጉንበት ናብ ወርሒ ዝወንጨፈታ ሰብ ኣልቦ መንኮርኮር ንመጽናዕቲ ዘገልግል ቅምሶ ከም ዝኣከበት ዘርኢ ስእሊ ክትልእኽ ጀሚራ። እታ መንኮርኮር ካብቲ ብዙሕ ዘይተዳህሰሰ ደቡባዊ ክፋል ወርሒ ነዚ ስእሊ ምልኣኻ ቻይና ኣብቲ ከባቢ ናይ ፈለማ ዕዉት ዳህሳስ ዘካየደት ሃገር ክትከውን ኣብቂዕዋ ኣሎ። ህዝባዊት ሪፓብሊክ ቻይና ኣቐዲማ ብድነ ኣብ ዝተሸፈነ ክፋል ወርሒ ዳህሳስ ዘካየደት ናይ ፈለማ ሃገር ክትከውን ከም ዝበቕዐት ጸብጻባት የረድኡ። ኣብ ዓውዲ ጠፈራዊ ምርምር ቅልጡፍ ገስጋስ ካብ ዘርእያ ዘለዋ ሃገራት ዝኾነት ቻይና ኣብ 2030 ጠፈርተኛታት ናብ ወርሒ ንምልኣኽ መደብ ከም ዘለዋ እያ እትገልጽ። ኣብ ዝሓለፈ ሳልስቲ ኣብ ልዕሊ ሓያሎ ትካላት ጥዕና ከተማ ለንደን መጥቃዕቲ ሳይበር ከም ተፈጸመ መንግስቲ ብሪጣንያ ኣፍሊጡ። በቲ ፍጻሜ ኣብ ንጥፈታት ናይቲ ጽላት ግዜያዊ ምስንኻላት ከም ዝሰዓበ ዝገለጹ ሰብ መዚ ጸጥታ ብሪጣንያ ፈጸምቱ ንምልላይ መርመራ ይካየድ ከም ዘሎ ኣረዲኦም። ኣብ ፈለማ ሰሙን ናይ ዝሓለፈ ወርሒ ጉንበት ኣብ ልዕሊ ትካላት ጸጥታን ምክልኻልን ብሪጣንያ ተመሳሳሊ መጥቃዕቲ ከም እተፈጸመ ዝዝከር እዩ። መጥቃዕትታት ሳይበር ብደረጃ ዓለም ብፍላይ ካብ ዝሓለፈ ቅርብ ዓመታት እናዛየደ ከም ዝመጸ ይጥቀስ። ፊሊፒንስ ኣብ ባሕሪ ደቡብ ቻይና ተኹታኹ ንጥፈታት ካብ ምክያድን ነቲ ዘሎ ኩነታት ካብ ምግዳድን ክትሕየብ መንግስቲ ቻይና ጸዊዑ። ኣፈኛ ሚኒስትሪ ጉዳያት ወጻኢ ቻይና ትማሊ 4 ሰነ ብዝሃበቶ መግለጺ፣ ኣባላት ሓይሊ ባሕሪ ፊሊፒንስ ናብ ኣባላት ሓለዋ ባሕሪ ቻይና ብረት ከም ዘቕንዑ ብምኽሳስ፣ እቲ ስጉምቲ ንዘይተደለየ ረጽሚ ዝዕድም ሓደገኛ ስጉምቲ ከም ዝኾነ ወቒሳ። እታ ኣፈኛ ወሲኻ፣ ነቲ ኣብ ባሕሪ ደቡብ ቻይና ዘሎ ወጥሪ ዘጋድድ ተኸታታሊ ስጉምታትን መግለጺታትን ፊሊፒንስ ደው ክብል ጸዊዓ ኣላ። ቻይናን ፊሊፒንስን ብጉዳይ እጀታ ባሕሪ ደቡብ ቻይና ነዊሕ ግዜ ዝወሰደ ክርክር ከም ዘለዎን ዝሕብሩ ጸብጻባት፣ ኣብ ዝሓለፈ ኣዋርሕ ግን እቲ ምትፍናን መሊሱ ክዓርግ ምጽንሑ ይጠቕሱ። ቻይና ኣብቲ ስትራቴጂካዊ ማያዊ ኣካል ዘሎ ናይ እጀታ ሕቶ ብቐጥታዊ ዝርርብ ናይ ዝምልከተን ሃገራት ጥራይ ክፍታሕ እያ እትጽውዕ። ኣብ ሰሜናዊ እስራኤል ተኸሲቱ ዘሎ ባርዕ መሮር ካብ ቁጽጽር ወጻኢ ብምዃን ንዋታውን ኣከባቢያውን ዕንወት ከም ዘውረደ ተጋዊሑ። እቲ ሊባኖሳዊ ምንቅስቓስ ሕዝቡላህ ብ2 ሰነ ድሕሪ ዝገበሮ ናይ ሮኬት ደብዳብ ከም ተወልዐ ዝተገልጸ ባርዕ መሮር፣ ኣብቲ ከባቢ ብዘሎ ደረቕን ብርቱዕን ንፋስ ተደፊኡ ህዝቢ ብዝሒ ናብ ዝርከቦ ከባቢታት ከም ዝለሓመ እዩ ዝሕበር ዘሎ። ብሰንኩ ድማ ኣብ ዶብ ክልቲአን ሃገራት ኣብ ዝርከባ ቁሸታትን ዓድታትን ኣብ ኣባይቲ ጉድኣት ከም ዘሰዓበ ተገሊጹ። ግጭት ወሽመጥ ጋዛ ብ7 ጥቅምቲ 2023 ካብ ዝጅምር ንደሓር፣ እስራኤልን ሕዝቡላህን ተኸታታሊ ምልውዋጥ ደብዳብ ከካይዱ ምጽንሖም ጸብጻባት ይጠቕሱ። ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ፕሬዚደንት ኢሳያስ ኣፈወርቂ ዝተሳተፎ ቀዳማይ ዋዕላ መራሕቲ ደቡብ ኮርያን ኣፍሪቃን ትማሊ ተቐኒዑ። ሃገራዊ መርመራ ሻምናይ ክፍሊ ኣብ መላእ ሃገር ከምኡውን ኣብ ከሰላ፣ ጅዳን ሪያድን ክወሃብ ጀሚሩ። ኤርትራውያን ነበርቲ ሕቡራት ኢማራት ዓረብን ኢጣልያን ዝኽሪ መበል 33 ዓመት ናጽነት ጸንቢሎም። ወታደራዊ ዓቕሚ ሩስያ ልዕሊ ግምቱ ኮይኑ ከም ዝርከቦ ኪዳን ሰሜን ኣትላንቲክ ኔቶ ተኣሚኑ። ኣባላት ውድብ ብሪክስ ክኾና ናይ ዝሓታ ሃገራት ቁጽሪ እናወሰኸ ይመጽእ ኣሎ። ቻይና ናብ ወርሒ ዝወንጨፈታ መንኮርኮር ንመጽናዕቲ ዘገልግል ቅምሶ ከም ዝኣከበት ዘርኢ ስእሊ ሰዲዳ። ባርከ ዝኸበርኩም ተዓዘብቲ፣ ንሰዓት ዝተዳለወ ዜናዊ መሰናዶ ኣብ ዝተዛዘመ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።